بسم الله الرحمن الرحيم. إن الحمد لله نحمده ونستغفره ونستعينه ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله، بعثه الله رحمة للعالمين، هاديا ومبشرا ونذيرا، بلغ الرسالة وأدى الأمانة ونصح الأمة، فجزاه الله خير ما جزى نبيا من أنبيائه، صلوات الله وسلامه عليه وعلى جميع الأنبياء والمرسلين وعلى صحابته وآل بيته وعلى من أحبهم إلى يوم الدين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ብዛዕባ ሓጅ ተዛረብናሉ ክፋል ሓደን ክልተን ወዲእና፣ መበል ሰለስተ ክፋል እዚኣ ማለት እያ። እሱ ኸዓ ብዛዕባ الحج دروس وعبر ዝብል ወይ ከዓ ካብ ሓጂ ንመሃሮ ትምህርትታት ብዙሕ ዘሎ ማለት እዩ። طبعا ከምቲ ዝገለጽናዮ ኣብቲ ዝሓለፈ ክፋላት ማለት እዩ፣ إنه እስልምና ኣላህ سبحانه وتعالى ንዓና ረቢ ኣክሪሙና ብእስልምና ማለት እዩ። እሱ ኸዓ ኩሉ ዒባዳት ንገብሮ፣ ኩሉ ትእዛዝ ሂቡና ዘሎ፣ ኣብ ሰሙናዊ ዝግበር፣ ኣብ መዓልታዊ ዝግበር፣ ኣብ ዓመት ዝግበር፣ ኣብ ሓደ ግዜ ዕድሜኻ ትገብሮ ነገራት፣ ከም ሓጅ፣ ከም ሰላት፣ ከም ዘካት፣ ከም ጾም፣ እዚ ኩሉ رب العالمين ንዓና كفارة፣ يعني ነቲ ዘንቢ ንገብሮ ሲ ንዕኡ كفارة ንክኾነና ማለት እዩ። ሓጅ ከዓ طبعا ብዓቢኡ ከምቲ ዝበልናዮ ሓንሳብ ኣብ ዕድመ ኮይኑ፣ لكن ናይ ብሓቂ በቲ ረቢ ዝፈትዎ መንገዲ ከድና ክንሕጅጅ እንከለና ልክዕ ከም ኣዴና ዝወለደትና ኮይና ንምለስ፣ إلا مظالم ናይ ሰብ ዘለዎ ማለት እዩ። ولذلك ረሱል صلى الله عليه وسلم እንታይ ኢሉ ማለት እዩ? العمرة إلى العمرة كفارة لما بينهما والحج المبرور ليس له جزاء إلا الجنة። ረሱል صلى الله عليه وسلم እንታይ ኢሉ? ሓዲስ ኣቡ ሁረይራ ዝገለጾ ማለት እዩ። وروى مسلم عن حديث أبو هريرة እንታይ ኢሉ? قال رسول الله صلى الله عليه وسلم: العمرة إلى العمرة كفارة لما بينهما والحج المبرور ليس له جزاء إلا الجنة። ዑምራ ካብ ዑምራ ናብ ዑምራ ትገብር كفارة፣ መሕጸቢ፣ መደምሰሲ ዘንቢ ማለት እዩ። ሓጂ ከዓ مبرور ዝኾነ፣ ትኽክለኛ ሓጂ ዝኾነ ከዓ ብጀካ ጀና رب العالمين ካልእ ኣይጃዝዮን ንዓብዱ ማለት እዩ። وقد حج صلوات الله وسلامه عليه بالناس في السنة العاشرة من الهجرة النبوية حجته التي رسم فيها لأمته عمليا كيفية أداء هذه الفريضة العظيمة، وحث على تلقي كل ما يصدر منه من أعمال وأقوال، فقال عليه الصلاة والسلام: خذوا عني مناسككم فلعلي لا ألقاكم بعد عامي هذا. فسميت حجة الوداع، وفيها نزل على رسول الله صلى الله عليه وسلم قوله تعالى: اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ኣብ ሱረት ኣልማኢዳ ኣያ 3። طبعا ረሱል صلى الله عليه وسلم ሓጂጁ፣ ኣብቲ መጠረሽታ ሓጂ ዝሓጀጆ ከዓ ማለት እዩ፣ السنة العاشرة፣ መበል 10 ሂጅራ ማለት እዩ፣ نبوية። ሕጂ 1440 ሂጅራ ኣለና። ረሱል صلى الله عليه وسلم መበል 10 ዓመት ሂጅራ ሓጅ ሓጂጁ ማለት እዩ፣ መጨረሻ ሓጅ ዝሓጀጆ። ኣብዚ ሓጅ እዚ ከዓ طبعا ንኡመት ሙሓመድ صلى الله عليه وسلم ከመይ ገይሩ ደድሕሪኡ ተኸቲሉና ንሕና ኡማ ናሃቱ እሱ ዝገበሮ ክንገብር ኣምሂሩና ማለት እዩ። طبعا ንሕና ቁርኣንን ሱናን እዩ ዘለና። ቁርኣን በቲ ዘሎ نص ማለት እዩ። እቲ ሱና ከዓ በቲ قول ረሱል صلى الله عليه وسلم፣ فعل ረሱል صلى الله عليه وسلم፣ ኩሉ እቲ ዝበለና ማለት እዩ። ረሱል صلى الله عليه وسلم ዝገበሮ ግበርዎ ዝበለና፣ ንሱ ዝገበሮ፣ ንሱ ዝበለና ግበሩ ኣይትግበሩ። እዚ ልክዕ ቁርኣንን ሱናን ጎኒ ጎኒ እዩ ዝኸይድ ማለት እዩ። ቁርኣን ንበይኑ ክንርድኦ ኣይንኽእልን፣ ሱና ንበይኑ ክንርድኦ ኣይንኽእልን። ክልቲኡ ጎኒ ጎኒ ስለ ዝኾነ ቁርኣን ቲዮሪ ኮይኑ፣ ሱና ከዓ ፕራክቲክ ማለት እዩ፣ عمل ማለት እዩ። ቁርኣን ቀሪእኻ ከመይ ገይረ፣ ቁርኣን ንኣብነት ስገዱ ይብል፣ وأقيموا الصلاة፣ ከመይ ጌርካ ትሰግድ? ولله على الناس حج البيت ኢሉና ቁርኣን፣ ከመይ ጌርና ንሕጅጅ? وآتوا الزكاة ኢሉና ቁርኣን፣ ከመይ ጌርና ዘካት ነውፅእ? ኩሉ እዚ ተግባራዊ ኣብቲ ህይወት ናይ ረሱል صلى الله عليه وسلم ኢሉና ከዓ እሱ خذوا عني مناسككم ኢሉ። እዚ مناسك ዝበሃል ሓጅ ማለት እዩ። ኩሉ ንዓይ ርኢኹም ኣነ ዝገበርክዎ ግበሩ፣ ምክንያቱ ንዓመታ ምናልባት ኣይረኽበኩም ይኸውን ኢሉ ረሱል صلى الله عليه وسلم። وفعلا ሞይቱ ማለት እዩ። እዚኣ حجة الوداع ትበሃል፣ መጠረሽታ መሰናበቲት ሕጃ ረሱል صلى الله عليه وسلم፣ خطبة الوداع፣ حجة الوداع ትበሃል እዚኣ ማለት እያ። መጠረሽታ ኢሉ እዛ ኣያ እዚኣ ከዓ፣ ቁርኣን እዚኣ ከዓ ወሪዳ ማለት እያ ናብ ረሱል صلى الله عليه وسلم፣ اليوم أكملت لكم دينكم፣ ሎሚ እቲ ዲን፣ እቲ እስልምና كامل፣ ፐርፌክት፣ ሙሉእ፣ ሓንቲ ዘይጎደሎ፣ ካብ ሓደ ምልቃሕ ኣየድልየናን። ቁርኣንናን ሱናን ረብል ዓለሚን ሙሉእ ገይሩልና መምርሒና፣ ኣብ ንዱንያን ኣኼራን ዝኾነና መምርሒ ሂቡና ረብል ዓለሚን ማለት እዩ። اليوم أكملت لكم دينكم፣ ሎሚ ደምዲመልኩም እየ። ዲን ብምሉኡ ካብ መጀመርታ ኣንብያታት ጀመረ ስጋብ ረሱል ስ ሰለም ተደምዲሙ ማለት እዩ። وأتممت عليكم نعمتي ኢሉና ረብል ዓለሚን። ورضيت لكم الإسلام دينا። እስልምና ጥራይ፣ ካልእ ሃይማኖት ረብል ዓለሚን ኣይቅበሎን እዩ ማለት እዩ። ورضيت لكم الإسلام دينا። ስለዚ እቲ واجب على المسلم ማለት እዩ፣ يعني ቅድሚ እቲ أداء الطاعة ንክገብር ንረሱል صلى الله عليه وسلم ክኽተል ኣለዎ ማለት እዩ። ስለዚ እቲ ሓጃጃይ ንያ ክገብር ንክሕጅጅ ክኸይድ ከሎ ናይ ግድን ክፈልጥ ክመሃር ኣለዎ። ቅድሚኡ ከመይ ገይሩ እዩ ረሱል صلى الله عليه وسلم ሓጂጁ፣ እንታይ እዩ ዋጅቡ፣ እንታይ እዩ ፈርዱ፣ እንታይ እዩ ርክኑ ተማሂሩ ይኸይድ ማለት እዩ። ስለዚ إن الواجب على كل مسلم قدم لأداء هذه الطاعة العظيمة أن يجتهد تمام الاجتهاد في معرفة هدي النبي صلى الله عليه وسلم في الحج وكيفية أدائه لمناسكه، ليسلك منهجه وليسير على طريقه وليقتفي أثره وليأخذ عنه مناسكه وليأتي له بذلك الإتيان بالحج على التمام والكمال، إذ لا كمال في هذه الطاعة وفي غيرها من الطاعات إلا بالاقتفاء لآثار الرسول صلى الله عليه وسلم على منهجه። ስለዚ ሓደ ሰብ እንድሕር ሓጅ ክሕጅጅ ኮይኑ፣ እቲ ኣብ ሓጅ ዘይከይድ ከዓኒ ኣብ ገዝኡ ዘሎ ከዓኒ ልክዕ እንታይ እዩ ናቱ ዋጅብ ከኣ ክገብር ከም ዘለዎ፣ ንኣብነት ዓረፋ ከምዚ ሕጂ ሎማዓንቲ ጾምና ዘለና ዓረፋ ይጸውም ማለት እዩ። ጽባሕ ዒድ። نسأل الله سبحانه وتعالى أن يتقبل منا ومنكم صالح الأعمال፣ ረቢ ይቀበለና ማለት እዩ። لذلك ናይ ግድን በቲ ረሱል صلى الله عليه وسلم ዝበሎ ዝገበሮ ተኸቲሉና ክንከይድ ከም ዘለና፣ እሱ እቲ اقتداء بالنبي صلى الله عليه وسلم ወይ اقتفاء آثار ምልክት ናይ ረሱል صلى الله عليه وسلم ተኸቲልና ክንከይድ ከም ዘለና ማለት እዩ። لا ريب أن كل مسلم على وجه الأرض تتحرك نفسه في هذه الأيام المباركة شوقا لأداء هذه الطاعة العظيمة وطمعا في تحقيق هذا النسك الجليل ومحبة لرؤية بيت الله العتيق، إذ أن المسلمين جميعهم صلتهم ببيت الله الحرام وثيقة، وهي تنشأ منذ بدء انتماء المسلم لدين الإسلام وتستمر معه ما بقيت روحه في جسده. فالصبي الذي يولد في الإسلام أول شيء يطرق سمعه من فرائض الإسلام أركانه الخمسة التي أحدها حج بيت الله الحرام. والكافر إذا أسلم وشهد أن لا إله إلا الله وأن محمدا عبده ورسوله، أول ما يوجه إليه من فرائض الإسلام بقية أركانه بعد الشهادتين هي إقامة الصلاة وإيتاء الزكاة وصوم رمضان وحج بيت الله الحرام. وأول أركان الإسلام بعد الشهادتين الصلوات الخمس التي افترضها الله على عباده في كل يوم وليلة، وجعل استقبال بيته الحرام شرطا من شروطها. ስለዚ እዚ በይቱላህ ኣልሓራም ንሓጅ ንምግባር ከኣ ዝኾነ እስላማይ ጋና ብስሚላህ ቆልዓ ኮይኑ ዝመሃሮ ማለት እዩ أركان الإسلام። ወላ ኣስላማይ ዘይነበረ ካብ ቤተሰቡ ከኣ እስልምና ዝኣቱ ከኣ መጀመርታ ሸሃዳ ክገብር እንከሎ፣ ድሕሪኡ ከኣ እቲ أركان الإسلام ዝመሃሮ شهادة أن لا إله إلا الله وأن محمدا رسول الله، إقام الصلاة، إيتاء الزكاة وصوم رمضان، حج البيت ዝመሃሮ መጀመርታ ስለ ዝኾነ፣ ካብ መጀመርትኡ ተሃንቅዩ ተሃንጥዩ ንበይቱላህ ንኽኸይድ ንኽሕጅጅ ዝኾነ እስላማይ ደስ ዝብሎ ነገር ማለት እዩ። ኣይ ሙስሊም ኣብ ዓለም ዘሎ ትምኒቱን እምነቱን ድልየቱን ሓጅ እዩ። مع إنه ኣብዚ እዋን እዚ ብዙሕ ኣስላማይ ሰነፍ ናይ ስንፍነትና ዘርኢ፣ ኢማንና ደዒፍ ምዃኑ ዘርእየና እንታይ እዩ? ክንደይ ዓድታት ዓለም ሙሉእ እንዳዘርና ሓጅ ከይገበርና ግን ብዙሕ ዓመታት ሱቕ ንብል ማለት እዩ። እዚ طبعا لا يجوز። ولذلك إقامة الصلاة ዝመሃር ከኣ ሓደ እስላማይ ክመሃር እንከሎ ናይ ግድን ሓደ ካብቲ أركان الصلاة ወይ ድማ ካብቲ شروط ናይ ሰላ ከኣ ናይ ግድን استقبال القبلة ክገብር ኣለዎ። ናብ ቂብላ ሸርጢ እዩ ክርኢ ኣለዎ ማለት እዩ። ቂብላ ናብ ማካ ገይሩ ናብ ሓረም። ولذلك يعني ሓድሽ ነገር ኣይኮነን ንዑ እቲ በይትላህ ኣልሓራም ንኽሪኦ ንክኸዶሲ ትምኒቱ ዕድሚኡ ሙሉእ ዝህንጠዎ ማለት እዩ። وقال الله تعالى: قد نرى تقلب وجهك في السماء فلنولينك قبلة ترضاها فول وجهك شطر المسجد الحرام وحيثما كنتم فولوا وجوهكم شطره ኢሉ ረብል ዓለሚን ኣብ ሱረት ኣልበቀራ ኣያ 144። فصلة المسلم ببيت الله الحرام مستمرة في كل يوم وليلة يستقبله مع القدرة في كل صلاة يصليها فريضة كانت أو نافلة كما يستقبله في الدعاء. ስለዚ ኣብ ሰላቱ ኣብ ናፊላ ትኹን ኣብ ዋጅብ ይኹን ግዴታ ማለት ክፈልጥ ኣለዎ። እንተዘይክኢሉ ኣለዉ ኩነታት ክትፈልጥ ዘይትኽእለሉ ቂብላ ናብ ዝኾነ ጌርካ ክትሰግድ ትኽእል ኢኻ። ላኪን ከጅተህድ ኣለዎ ሓደ ሰብ ናይ ግድን ቂብላ ናብ መካ ኮይኑ ክሰግድ ኣለዎ። ዋጅብ ፈርዲ ሰላትን ወላ ናፊላን ወላ ዱዓ ንባዕሉ ዱዓ ክንገብር ከይተረፈ ዱዓ ክንገብር ከለና استقبال القبلة ዝበለጸ ማለት እዩ። ولهذا فإن هذه الصلة الوثيقة እዚ ዓላቃ እዚ እዚ ርክብ እዚ ምስ ዘለና ምስ ሓረም ምስ መካ ምስ በይቱላህ ኣልሓራም ዓብዪ እዩ ማለት እዩ። ሙስተምር ካብ መጀመርትኡ ጀሚሩ ስጋብ ንመውት ኩሉ ግዜ ያዕኒ እንዳተሃንጠና ክንርኢ ንማካን ንክንከይድን ዕድሜና ሙሉእ ደስ እንዳበለና እንዳተመነና ንነብር ማለት እዩ። እቲ ዋጅብ ፈርዲ ዘውረደ ከዓ ንኢ ረቢ ዝሃቦ ማለት እዩ። እቲ ዋጅብ ፈርዲ ዘይገበረ ከዓ ንክገብር ኩሉ ግዜ ትምኒቱ እዩ። ስለዚ ليتمتع ኩሉ ግዜ ሩእያ እንኳን ሕጂ ኦንላይን እንዳረኣናዮ ስብሓንላህ ቅድሚ ሕጂ ተኸየሉ ኣይረኣይን ነይሩ። ኣበይ ኮንካ ትሪኦ? ኣብ ካልእ ዓዲ እንድሕር ኮንካ ሓረም ክትርኢ ትኽእል ኢኻ። ሕጂ ግን في كل ሰከንድ ኣብ ዝኾነ ሰከንድ ኦንላይን ከፊትካ ሓረም ክትሪኦ ትኽእል ብዓይንኻ በቲ ረቢ ልዓለሚን ቴክኖሎጂ ዘቕለሎ ማለት እዩ። ስለዚ እዚ እቲ በሰር ናሃቱ ንኽርኢ እቲ ሓጅ ንኽገብር ትምኒቱ ማለት እዩ። فالمسلم متى استطاع الحج بادر إليه أداء لهذه الفريضة ورغبه في مشاهدة البيت التي يستقبله في جميع صلواته. فيه آيات بينات مقام إبراهيم. ያዕኒ ኣብቲ መካ ክትከይድ ከለኻ ከዓ ክንደይ ኣያታት ክንደይ ተኣምራት ትርእየሉ ማለት እዩ። መቃም እብራሂም ኣለዎ፣ መቃም እስማዒል ኣለዎ፣ ወማእ ዘምዘም ኣሎ፣ ሳዒ ወሰፋ ወልመርዋ ኣሎ። እዚ ሕጂ ሕጃጅ ዝኸይድዎ ከዓ ኣሎ፣ ሚና፣ ሙዝደሊፋ፣ ዓረፋ። እዚ ኩሉ መቃማት እቲ ኩሉ ረምየል ጀመራት፣ እቲ ታሪኽ ናይ እብራሂም ዓለይሂ ሰላም ገና መጀመርታ ክመጽእ እንከሎ፣ ንሃጀር ምስ እብራሂም ምስ እስማዒል ክገድፋ እንከሎ በይና፣ ያዕኒ ታሪኹ እቲ መጀመርትኡ ስብሓንላህ ኣትሒዙ ኩሉ እቲ ታሪኽ ዝገልጸልና ማለት እዩ። ኣብዚ ሓጅ እዚ ክንደይ ትምህርቲ እዩ ዘለዎ። እብራሂም ዓለይሂ ሰላም ንሃጀር ክገድፋ ከሎ ንሰበይቱ ንበይንኡ ምስ ወዳ በይና ናጽላ ቆልዓ ክትገድፋ ከሎ፣ ያዕኒ ተኸየሉ ስብሓንላህ፣ ረቢ ግደፋ ኪድ ተመለስ ተባሂሉ ትእዛዝ ናይ ረቢ ክንደየናይ ጣዓ ናይ ረቢ፣ እሱ ይኹን ከም ኣቦ ንሳ ትኹን ከዓ ከም ኣደ ንባዕሉ እዚ ንፋሚሊ ዓብዪ ትምህርቲ ዘለዎ ማለት እዩ። ከም ኣደ ንሳ ቆልዓ ናጽላ ሒዛ ክገድፋ ከሎ ሰብኣያ ኣብ ማእኸል በረኻ፣ ጸው ዝበለ በረኻ፣ ሳሕራ፣ ወላ ሓንቲ ዘይብሉ፣ ኦም የብሉ፣ ገለ የብሉ፣ ሰብ የብሉ፣ ወላ ሓደ የብሉ፣ ኣቦ የብላ፣ ኣደ የብላ፣ ጎረቤት የብላ። ምስ ቆልዓኣ ክገድፋ እንከሎ፣ ክትሓቶ ከላ ናበይ ደኣ ትገድፈና ኣለኻ ኣብዚ ያ ኢብራሂም? ረቢ ድዩ ኣዚዙካ ኢላቶ። እወ ኢልዋ። በቃ ረቢ እንድሕር ኣዚዙካ ረቢ እምበኣር ኣይድይዐናን ኢላቶ፣ ኣይገድፈናን ኢላቶ። ሰምዓን ወጣዓን ኢላ። ንሱ ሰምዓን ወጣዓን ኢሉ ተኣዚዙ ገዲፍዋ ከይዱ። ተኸየሉ ሰበይቱ ቆልዕኡ፣ ናጽላ ቆልዓ ክገድፍ ከሎ ንዕኡ ንሰይድና ኢብራሂም ከማን ቀሊል ነገር ኣይኮነን። ላኪን ትእዛዝ ናይ ረቢ ኩሉ ግዜ ኢብራሂም ዓለይሂ ሰላም ተኣዛዛይ ስለ ዝኾነ ኩሉ ግዜ ካብ መጀመርትኡ ኸሊሉላህ፣ ንባዕሉ፣ ኢብራሂም ዓለይሂ ሰላም ታሪኽ ናሃቱ ቀሳ ናሃቱ ተመሊስና ክንደይ ዕብራን ክንደይ ትምህርትን ዘለዎ ማለት እዩ። ተኣዛዛይ ኮይኑ ሰበይቱ ተኣዛዚት፣ ውላዱ ተኣዛዛይ፣ ዳሕራይ እውን ንክሓርዶ ክሓቶ ከሎ ሕራይ ኢሉ ተኣዚዙ። እዚ ሳልሕ ቆልዓ ዝኾነ ካብ መጀመርትኡ ማለት እዩ። ሳልሕ ሸባብ ኮይኑ ሳልሕ ተኣዛዛይ ኮይኑ ካብ ስጋብ መጠረሽታ ማለት እዩ። ገዲፍዋ ክኸይድ እንከሎ ናጽላ ቆልዓ ኮይኑ ሰፋ ወልመርዋ፣ ሳዒ ሸውዓተ ግዜ ክትመላለስ ከላ ሃጀር፣ እዚ ዘርእየና ሳዒ ኩሉ ግዜ ታሪኽ ናሃታ ዝዝከር ማለት እዩ። ወሊዛሊክ፣ ወሊዛሊክ ብዙሕ ትምህርቲ ንመሃረሉ ማለት እዩ። እዚ ሳዕዩ ሰፋ ምስ ተመላለሰት ሸውዓተ ግዜ ድሕሪኡ ማይ ዘምዘም ኣብቲ እግሪ ናይ እስማዒል ዓለይሂ ሰላም ኣብ ትሕቲኡ ማይ ክፈስስ ጀሚሩ ማለት እዩ። ያዕኒ ዘምዘም ተባሃለ ከማነይ፣ ያዕኒ እቲ ማይ እሳ ያዕኒ ኣክል ተዘይትብሎ ነይራ ሃጀር ዓለይሃ ሰላም፣ ያዕኒ፣ ወረዲየ ላሁ ዓንሃ፣ እቲ ማይ ምቐጸለ ነይሩ። ስብሓንላህ ዘምዘም ተባሂሉ ስብሓንላህ። ያዕኒ ዘምዘም ሽሙ ኮይኑ ለኣኑ እሳ ያዕኒ ይኣኽለካ ይኣኽለካ ስለ ዝበለቶ ማለት እዩ። ያዕኒ ብርቱዕ ክወፅእ ምስ ጀመረ ማለት እዩ። እዚ ማይ ዘምዘም ጠብዓን ሽሙ ተባሃለ ለኣኑ ምስ ፈሰሰ ሃጀር እቲ ማይ ያዕኒ ሒዛቶ ማለት እያ ብኢዳ ገይራ ንዓኣን ንወዳን ሰትያ እምበር ከምቲ እሳ ተትገድፎ ነይራ። عن ابن عباس እንታይ رضي الله عنه رسول الله صلى الله عليه وسلم قال يرحم الله إسماعيل أم إسماعيل لو كانت تركت زمزم أو قال لو لم تغرف من الماء لكانت زمزم عينا معينا، يعني ዓቢ ዓይኒ ምኾነት ነይራ። ላኪን ንሳ እታ ዝኣኽላ። وقد قال البرقي رحمه الله أن ابن عباس رضي الله عنه قال سميت زمزم لأنها زمت بالتراب لئلا تسيح الماء يمينا وشمالا። ብማይ፣ ብሓመድ ጌራሲ ከምዚ ዘም ጌራቶ፣ ከምዚ ከልኪላቶ መታን ከይፈስስ ናፍትን ናፍትን ከይከይድ ማለት እዩ። وقيل حول لماذا سمي ماء زمزم بهذا الاسم أن السيدة هاجر عندما فاض الماء على وجه الأرض صارت تقول زم زم، يعني زم زم، أي اجتمع يا مبارك، وبسبب اجتماع الماء سمي كذلك. وقيل أيضا حوله، يعني ዘም ዘም ኢላቶ ማለት እያ። ሕጂ ዘም ዘም ኢላቶ أي اجتمع، اجتمع يا مبارك، يعني ተኣከብ፣ يعني ብሓደ ኹን ኢላቶ ማለት እያ። ስለዚ እዚ ሹም ዝመፀ ካብኡ እዩ። ዘም ዘም፣ ዘም ዘም ኢላቶ። يعني ስብሓንላህ። ولذلك እሳ ተዘይትሕዞ ነይራ፣ يعني ዓቢ ዓይኒ ምኾነ ነይሩ ማለት እዩ። ባሕሪ ምኾነ ነይሩ። يعني መጥለቕለቐ ነይሩ፣ ብዙሕ ምኾነ ነይሩ። ولذلك እዚ ማይ ዘምዘም እዚ ካብ ሽዑኡ ጀሚሩ ስጋብ ሕጂ እዚ ታሪክ እዚ ሒዙ ናይ ሳሊሒን ፋሚሊ ዝኾኑ ታሪክ ሒዙ ክንርኢ እንከለና ናይ እብራሂም ዓለይሂ ሰላም ምስ ሰበይቱ ምስ ወዱ ዓቢ ትምህርቲ ንመሃረሉ ማለት እዩ። نسأل الله سبحانه وتعالى أن يفقهنا في ديننا። ረቢ ካብቲ ዲንና የፍልጠና፣ ዕልሚ ይወሰኸና። ولذلك እቲ ሓጅ ማለት ፈርድ ዓዚም ዝኾነ ሓጅ ብዙሕ ነገር ንመሃረሉ፣ ብዙሕ ነገር ዝረኣየሉ ማለት እዩ። ولهذا ማለት እዩ። ولهذا يعني أن الحج له فرصة عظيمة للتزود فيه من زاد الآخرة بالتوبة إلى الله والإنابة إليه والإقبال على طاعته والسعي في مرضاته። እዚ ሓጅ እዚ ልክዕ ከምቲ ካልእ ኩሉ ኣሕካም ልእስላም ማለት እዩ፣ ንዘንቡ ንኸቃልል፣ ተውባ ንኽገብር፣ ኣጅሪ ንኽኸስብ፣ ናይ ረቢ ርዳ ንኽረክብ ኢሉ ኩሉ ንብረቱን ገዝኡን ኩሉ ነገር ገዲፉ ዝኸይድ ማለት እዩ። لذلك ومن خلال الحج ومناسكها يتهيأ للحاج فرصة كثيرة لتلقي الدروس النافعة والعبر المؤثرة والفوائد الجليلة والثمار الكريمة اليانعة في العقيدة والعبادة والأخلاق، بدءا بأول عمل من أعمال الحج يقوم به العبد في الميقات، وانتهاء بآخر عمل من أعمال الحج بطواف سبع أشواط يودع فيها الحاج بيت الله الحرام، وهو بصدق مدرسة تربوية إيمانية عظيمة يتخرج فيها المؤمنون المتقون فيشهدون في حجهم المنافع العظيمة والدروس المتنوعة والعظات المؤثرة، فتحيي بذلك القلوب ويتقي الإيمان. ويقول الله تعالى: وأذن في الناس بالحج يأتوك رجالا وعلى كل ضامر يأتين من كل فج عميق ليشهدوا منافع لهم። ኣብ ሱረት الحج ማለት እዩ። ومنافع الحج لا تحصى وفوائد لا تستقصى وعبر ودروس المستفادة منها لا يحاط بها، وسوف يعني يقف الإنسان أمام الله سبحانه وتعالى راجيا منه الرضا في الدنيا والآخرة። ስለዚ ሓጅ ማለት ብዙሕ ትምህርቲ ዘለዎ፣ ብዙሕ ጠቕሚ ዘለዎ፣ ሓጃጃይ ብፕራክቲክ ማለት እዩ። ካብ ሚቃት ጀሚሩ ስጋብ እቲ ሸውዓተ ሸውጥ ጠዋፍ ልወዳዕ ዝገብረሉ፣ ኣብ ሙሉእ ዝገብሮ ነገራት ማለት እዩ። ኩሉ እቲ ሓረካት ዝገብሮ፣ እቲ ዝያራ ንሚና ድዩ፣ ሙዝደሊፋ ድዩ፣ እቲ ረሚል ጀመራት፣ እቲ እድሕያ ዝገብሮ፣ እቲ ሙሕሪም ኮይኑ ገና ዝጽበዮ ስጋብ ኢሕራም ናሃቱ ዝኸፍቶ፣ እቲ ምስ ካልእ ሰብ ዘይፈልጦ ምርኻቡ፣ እቲ ጽቕቅጥ፣ ፈተና እዩ። በቃ ፈተና። ሓጅ ማለት ኩሉ ነገር ንፍተነሉ ማለት እዩ። ኣኽላቕ ናትና ዝወፅእ፣ ከረም ናህና ዝወፅእ፣ እንድሕር ኢማነኛ ኮይኑ፣ እንድሕር ትዕግስተኛ ኮይኑ፣ እንድሕር መልሓሱ እኩብ ኮይኑ፣ ወላስ ዘልዛላ መልሓስ ድዩ፣ ኣብኡ እንድሕር ሓሪቑ ዝፃረፍ ድዩ፣ ዝበኣስ ድዩ፣ ሰብ ዘናዕቕ ድዩ፣ ክብርያእ ዘለዎ ድዩ፣ ኩሉ ነገራት ኣብ ህይወቱ ኣብ ክንዲ ዓመታት ዝገብሮ ኣብዚኣ ሓጅ እዚኣ ኣብዛ ሓፃር ግዜ ማለት እዩ፣ ኩሉ ፈተና ናሃቱ እንታይ ዓይነት ሰብ ምዃኑ ዝፍተነሉ ፈተና ማለት እዩ። ምክንያቱ ሓጅ ማለት ቀሊል ነገር ኣይኮነን። ምስ ዘይትፈልጦ ሰባት፣ ሓታ ምስቲ መናብርትኻ ዘይተረፈ ትፍተነሉ ማለት እዩ። ከድካ ኣብዚ ሓጅ እዚ ያኒ ድኻም ዘለዎ፣ ወላ እኳ ምስዚ ኩሉ ቴክኖሎጂ፣ ምስዚ ኩሉ ረፋህያ፣ ምስዚ ኩሉ ጣዕሚ ዘለዎ ገዛውቲ ኣለዎ፣ ሕጂ ሆቴል ኣሎ፣ ገለ ኣሎ፣ ግን ያኒ መሸቃ ኣሎ እዩ፣ ናይ ግድን መሸቃ ኣሎ ማለት እዩ። ስለዚ ኣብዚ ጠጠው ክነብል ኢና። ምክንያቱ ብዙሕ ትምህርቲ ስለ ዘለዎ ሓጅ ኣብዚ ክነቋርፅ ኢና። نسأل الله سبحانه وتعالى በዚ ዝገለፅናዮ ማለት እዩ ቁሩብ ትለይ ተጠቒምና ክንከውን ተስፋ ገብር። أسأل الله سبحانه وتعالى ኩላትና رب العالمين ይቀበለና። وأسأل الله سبحانه وتعالى ኩልኩም ኣብ መላእ ዓለም ትርከቡ ረቢ ኣዕማልኩም ይቀበለኩም፣ ኸይረኛ ዒድ ይግበረልና ይግበረልኩም። تقبل الله منا ومنكم صالح الأعمال وكل عام وأنتم بخير። ዱዓ ኣይንረሳሳዕ ኩላትና ኣብ መላእ ዓለም ዘለና ኣሕዋት ኣስላም በቲ እስልምና ዲን ዘራኽበና ማለት እዩ። بارك الله فيكم وجزاكم الله خير وآخر دعوانا أن الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين والسلام عليكم ورحمة الله وبركاته.